ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ብምኽንያት 10ይ ፈስቲቫል ትካላት ላዕለዋይ ትምህርቲ ኤርትራ ኣብ መንጎ ኮሌጃት ዝካየድ ዘሎ ስፖርታዊ ንጥፈታት ብውዕውዕ መንፈስ ይቕጽል ኣሎ። ብምትሕብባር ሃማመተ ዞባ ሳዋን ትካላት ላዕለዋይ ትምህርትን ኮሌጃትን ተወዲቡ ዝካየድ ዘሎ 10ይ ፈስቲቫል ኢንተር ኮሌጅ ምኽንያት ዝገበረ ስፖርታዊ ግጥማት ኮሌጃት ሃገርና ትማሊ ሰንበት 22 መጋቢት እውን ኣብ መንጎ ኮሌጅ ሕርሻ ሓመልማሎን ኮሌጅ ሓፈሻዊ ሕክምናን ስነ ፍልጠት ጥዕናን ሮታ ንክልቲኡ ጾታ ዘማእከለ ግጥማት ተኻይዱ። ኣብቲ ዳይሬክተር ጉዳያት ተምሃሮ ኮሌጅ ሕርሻ ሓመልማሎ ዶክተር መንግስቱ ርእሶምን ዳይሬክተር ምምሕዳር ፋይናንስን ኮሌጅ ሓፈሻዊ ሕክምና ስነ ፍልጠትን ጥዕና ሮታ ኣቶ ተኽለሃይማኖት ወልደስላሰን ኣካላት ሃማመተን ዝኸፈትዎ ስፖርታዊ ግጥማት ምስ ንዕዘብ፣ ኣብ ኩዕሶ እግሪ ደቂ ተባዕትዮ ኮሌጅ ሕርሻ ሓመልማሎ ንሜዳ ዩኒቨርሲቲ ኣስመራ ተላሚዶሞ ዝቐነዩ ክመስሉ ክዕንድርሉ ተራእዩ። ኣብ 3 ደቂቕ ዘይመልእ ግዜ ድማ ብመንገዲ ኣቤል ርእሶም፣ ኣብ መበል 16 ደቂቕ ብኤቨን ኤዘር ግርማይ ክልተ ሸቶታት ረኸቡ። ኮሌጅ ሕርሻ ሓመልማሎ ብዘይካዘን ዕዉታት ኮይነን ዝተረኸባ ኳዕሳሱ ተደጋጋሚ ፈተነታት ናብ ኣፍ ደገ ኣንጻሮም ዝኾነት ጋንታ ወሓዙ። ኤቨን ሙሴ ናይ ኮሌጅ ሓፈሻዊ ሕክምና ስነ ፍልጠት ጥዕና ኖሮታ ኣብ 25 ደቂቕ ብዝረኸባ ኩዕሶ ጽብቕቲ ፈተነ እኳ ተካይደ ከተዕውቶም ኣይከኣለትን። እንተኾነ ግን ወዲ ጋንቱ ኣክረም ኤሊም ኣብ 34 ደቂቕ ንጋንቱ ፍላይ ምት እትኾኖም ሸቶ ተመዝገበ። ኮሌጅ ሕርሻ ሓመልማሎ ንዝኣተወቶም ኩዕሶ ከም ንቡር ክቕበልዋ ኣይተዋሕጠሎምን። ሓይሎም ወሳሲኾም ድማ ቅድሚ ዕረፍቲ ሳልሰይቲ እትኾኖም ሸቶ ኣብ 44 ደቂቕ ብመንገዲ ሜሮን ጳውሎስ ረኸቡ። ኣብ ድሕሪ ዕረፍቲ ዝነበረ ጸወታ ድማ ኮሌጅ ሕርሻ ሓመልማሎ ኣብ መበል 53ን 55ን ደቂቕ ኣከታቲሎም ብዩኤል ሚካኤልን ናትናኤል ገብረኣምላኽን ክልተ ሸቶታት ኣመዝገቡ። ኣክረም ኤሊም ናይ ኮሌጅ ሓፈሻዊ ሕክምና ስነ ፍልጠት ጥዕና ሮታ ንዕኡ ንጋንቱን ካልኣይቲ ትኾኖ ሸቶ ተመዝገበ። ኣብ መወዳእታ ድማ ኮሌጅ ሕርሻ ሓመልማሎ ነቲ ጸወታ 5 ብ2 ተዓዊታትሉ። ብዘይካዚ ፍሉይ ክእለት ዝተንጸባረቐሉ ኩዕሶ መርበብ ደቂ ተባዕትዮን ደቂ ኣንስትዮን ክኸውን ከሎ፣ ኮሌጅ ሕርሻ ሓመልማሎ ደቂ ተባዕትዮ 3 ብ1፣ ኩዕሶ መርበብ ደቂ ኣንስትዮ 3 ብ0 ንኮሌጅ ሓፈሻዊ ሕክምና ስነ ፍልጠት ጥዕና ሮታ ክረትዑ ከለዉ፣ ኣብ ኩዕሶ ሰኪዐት ደቂ ኣንስትዮ እውን 32 ብ23 ክረትዐን ክኢለን። ኩዕሶ ሰኪዐት ደቂ ተባዕትዮ ግን ኮሌጅ ሓፈሻዊ ሕክምና ስነ ፍልጠት ጥዕና ሮታ ብገፊሕ 74 ብ40 ዓወት ተጎናጺፋ። ኮሌጅ ሓፈሻዊ ሕክምና ስነ ፍልጠት ጥዕና ሮታ ኣብ ዝሓለፈ ቀዳመ ሰንበት ጸወታ ኩዕሶ እግሪ ኣብ ልዕሊ ምድላው መምሃራን ኣስመራ 7 ብ1 ክስዕር ክኢሎም እዮም። ኣብ ኩዕሶ መርበብ ደቂ ተባዕትዮ ግን 3 ብ0 ከም ዝተረትዑ ኣይርሳዕን። ብዘይካዚ ኮሌጅ ሕርሻ ሓመልማሎ ምስ ስነ ፍልጠት ማይ ነፍሒ ኣብ ዝተኻየደ ጸወታ ኩዕሶ እግሪ 2 ብ1፣ ኩዕሶ መርበብ ደቂ ተባዕትዮ 3 ብ0 ክዕወቱ ክኢሎም እዮም። ኣብ ጸወታ ደቂ ኣንስትዮ ኩዕሶ መርበብ 2 ብ3፣ ኣብ ኩዕሶ ሰኪዐት ክልቲኡ ጾታ ድማ 2 ብ1 ብኮሌጅ ስነ ፍልጠት ማይ ነፍሒ ከም ዝተረትዑ ዝፍለጥ እዩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ።